ሰላም ሰላም፣ ኣብ ዘዘለኹሞ ሰላምን ጥዕናን ንምነየልኩም ዝኸበርኩምን ዝተፈተኹምን ተኸታተልትና። ኣብ ናይ ሎሚ ትሕዝቶና ድማ ንሓቀኛ ዛንታ ካብ ግዳያት ህልቂት ነጋሳኪ ንዝኾነት ኣደይ ዘርእስታ ካብ ሓቀኛ ዛንታ ምርኩስ ብምግባር ንዘዳለናያ ሓጻር ዛንታ ከነቕርበልኩም ኢና። ሰናይ ምክትታል። ብርሃና ዝደመቐ ባህ እተብል ዕለት ምንባራ ኣይርስዖን እየ። እቲ ሰማይ እውን ጽሩይ ነበረ። ኣነን ሓፍተይን ኣብታ ኣብ ካልኣይ ደርቢ እተደኮነት ክፍሊ ኮይንና ባምቡላና ሒዝና ኣብ ዕሙር ጸወታ ተጸሚድና ነበርና። ኣደይ ካብቲ ዝነበርናዮ ክፍሊ ናብ ታሕቲ ገጻ ክትወርድ እንከላ፣ እታ ናይ መንደቕ ሰዓትና ሰዓት 11 ኮይኑ ምስ ደወለት፣ ሓዊ ከነናኽስ ኣዘኻኺራያ ተፈልያትና። ኣነን ሓፍተይን ግን እቲ ዝጀመርናዮ ጸወታ ግዲ መቂሩና፣ ነቲ ዝሓበረትና ሰዓት ምእካሉ ወላ ወላ ኣየድሃብናሉን። ካብ ክልቴና ሓዴና እኳ ሰዓት 11 ከም ዝሓለፈ ዝዘከረት ኣይነበረትን። ኣብ መንጎ ጸወታና ድማ እዩ ክርድኣኒ ብዘይክእል ምኽንያት ናብ መስኮት ገጸይ ቁሊሕ ክብልን ሃንደበት ሓያል ጸርጊ ብርሃን ክፍኖን መላእ ኣካላተይ ተጠቕሊሉ ክወድቕን ሓደ ዝኾነ። እቲ ብድሕሪዚ ቋሕ ምስ በልኩ ዝተፈለጠኒ ነገር ድማ ብፍርስራስ ህንጻ ገዛና ተወስ ምባል ክሳብ ዝስእን ኣብ ውሽጢ ዝፈራረሰ ዑና ምጽንሐይ ነበረ። ብዘለኒ ዓቕሚ ካብቲ ዝጸቐጠኒ ኣእማን ደፊኤ ነብሰይ ከናግፍ ፈቲነ ኣይከኣልኩን። መሊሰ እኳ ደኣ ፍሕት ምባል ከልኣኒ። ፈለማ ገለ ዝረድእ ሰብ እንተመጸ ብምባል ተጸመምኩ። ዓቕለይ እንዳጸበበኒ ምስ ከደ ግን ናይ ርድኡኒ ኣውያት ከቃልሕ ጀመርኩ። ደሃየይ ከይደንጎየ ናብ ኣእዛንተን ዓበይቲ ክልተ ኣሕዋተይ በጽሐ እሞ ናይ ግብረ መልሲ ደሃይ እንዳሰምዓ ናባይ ገጸን ክቐርባ እንከለዋ ብምርኣይ ተስፋ ተመለሰ። ንሳተን እንዳጎየያ መጺኤን ካብቲ ዝጸቐጠኒ ፍርስራስ ከገላግላኒ ናብ ጥቓይ ምስ ቀረባ ግን እቲ ኣብ መንጎይን መንጎአንን ራዕ ኢሉ ዝወደቐ ክፋል ናይ መንደቕ ስለ ዝጋርደን ናህረን ኣጉዲለን ደው በላ እሞ መሊሰን ነቲ ሰባር መንደቕ ሓንሳብ ብታሕቲ ጸኒሐን ብላዕሊ እንዳደፍኣ ገለ መውጽኢ እንተረኸብኩ ጸዓራ። ልዕሊ ዓቕመን ብምንባሩ ግን ኣይከኣላን። "ደሓን ኣጆኺ፣ ተዓገሲ ጥራይ" በለትኒ እታ ዓባይ ሓፍተይ። ድምጻ ብኽቱር ስንባደን ራዕድን የንቀጥቅጥ ነይሩ። "ኣቦይን ኣደይን ሕጂ ክመጹ እዮም። ኣጆኺ፣ ካልኦት ዝሕግዙ ሰባት እንተረኺብና እውን ክንደሊ ኢና። ጥራይ ንስኺ ተዓገሲ።" ክልቲኤን ኣሓተይ ዝሕግዝ ሰብ እንተረኸባ ክናድያ እንዳጎየያ ካብ ጥቓይ ክርሕቓ ከለዋ ብጩራ ናይ ዝተጻዕነኒ ፍርስራስ ይርእየን ነይረ። ኣቦይ ወይ ኣደይ እንተመጹኒ ብተስፋ እንዳተጸበኹ ከለኹ ድማያ እታ ዓባይ ሓፍተይ ገለ ኣርባዕተ ሓሙሽተ ዝኾኑ ባሕረኛታት ኣኸቲላ ዝተመለሰትኒ። ኩላቶም ብኢደይ ኢድካ ካብቲ ተቐቢረዮ ዝጸናሕኩ ዑና ምስ ገላገሉኒ ድማ ትንፋስ ረኸብኩ። የማነይ ጸጋመይ ደጋጊፎም ምስ ኣውጹኒ ድማ በቲ ኣብ ከባቢየይ ዝረኣኽዎ ነገር ፍጹም ደንጽዩኒ። እታ ኣዝያ ጽብቕትን ጽሩይ ዝሰማያ ረፍድን ናብ ሓደ ራዕዲ ዝፍንው መሰንበዲት ምርኢት እያ ተቐይራ ጸኒሓትኒ። ኣብቲ ብሩህ ሰማይ ድማ ጸሊም ናይ ትኪ ደበና ተፈጢሩ ኣብ ሰማይ ክገላበጥ እንከሎ ተዓዚበ በቲ ሃንደበታዊ ክስተት ተደሃልኩ። ካብቲ ዝነበርክዎ በቲ ዕንክይክይ ዝብለ እጋረይ ናብቲ ካብ ደብዳብ ነፈርቲ ንምዕቋብ ተባሂሉ ዝተሰርሐ ስፍራ እንዳምራሕኩ ከለኹ ድማ እዩ ካብ ሸነኽቲ ዝፈረሰ ገዛና ነበር ናይ ርድኡና ቀጢን ድምጺ ክጋዋሕ ከሎ ዝሰማዕክዎ። እቲ ድምጺ ናይቲ ምዕባይ ሓወይ እዩ ዝነበረ። እታ ፈለማ ክደሀ ከሎ ዝሰምዓቶ ዓባይ ሓፍትና ናብኡ ገጻ ጎየየት። ኣብ ትሕቲ ተሰሊዑ ዝወደቐ ክፋል ናሕሲ ተቐርቂሩ ምስ ጸንሓ፣ ነቲ ዝጸቐጦ ናሕሲ ብሓይሊ ደፊኣ ካብቲ ዝተቐብሮ ኣውጽኣቶ። ኣይጸንሐን ብኡ ንብኡ ካልእ መሪር ናይ ህጻን ድምጺ ካብ ትሕቴና ዑና ኣቃልሐ። ንሕና እውን ናብኡ ጎይና። እንተ ረኣኻ እታ ጓል 2 ዓመት ሓፍተይ በቲ ፍርስራስ ተኸዲና ኣምሪራ ክትበኪ ጸኒሓትና። እቲ ቀንዲ መብከይኣ እቲ ሓደ እግራ ብገመል ማለት ብዓንዲ ናይቲ ራሕሲ ተጸቒጡ ስለ ዝነበረ እዩ። እቶም ባሕረኛታት ነቲ ምንቕ ምባል ዝኣበየ ዓንዲ ካብ ልዕሊ እግራ ተሓጋጊዞም ክኣልይዎ ፈተኑ። ብኣጋ ከልዕልዎ ግን ኣይከኣሉን። እታ ህጻን ሓፍተይ የእዳዋ እንዳዘራግሐት ብምሒር ቃንዛ ተለለወት። ኩላትና ዓቕልና ጸቢብና እንገብሮን እንሕዞን ጠፊእና። ኣንታ እንታይ ዝግበሮ? ኣድመጸ ሓደ ካብቶም ነቲ ዓንዲ ሓፍ ከብሉ ዝጽዕር ዝነበረ ባሕረኛ። ፍጹም ኣይተኻእለን። ወሰኸ። ኣብ ከምዚ ወጣሪ ኩነታት እንከለና ድማ'ዩ ሓደ ካልእ ሰብ ረድኤት ክሓትት ናብቶም ዝተሓጋገዙና ዝነበሩ ባሕረኛታት ቀሪቡ ዝተጣርዐ። እቶም ባሕረኛታት ድማ ነቲ ብፍርስራስ ገዛ ተቐቢሩሎ ዝተባህለ ሰብ ንምድሓን ንዓና ገዲፎም ናብቲ ዝተሓብርዎ ቦታ ዝጎየዩ። ኣነን ኣሕዋተይን ነቲ ዓንዲ ናሕሲ ዝጸቐጣ ህጻን ሓብትና እንዳረኣና ንሓድሕድና ተጠማመትና። ኣዴና ካብቲ ዝወፈረቶ ክሳብ ሕጂ እንታይ ኮይና ዘይተመልሰት? ኣቦናኸ ክሳብ ሕጂ ናብ ገዛና ስለምንታይ ዘይተመልሰ? እግሪ እዛ ህጻን ሓብትና እኮ እንዳረኣናዮ በዚ ዓንዲ ተጨፍሊቑ። እረ እንታይ እዩ ዝግበሮ? እንዳበልና ብዓቕሊ ጽበት ተሓመስና። ኩላትና ብኣመና ተስፋ ምቑራጽ ፈዚዝና፣ ነቲ ፈራሪሱ ማቶኔላኡን ሕጡባቱን ተሓዋዊሱ ዝዓነወ ናይ ጎረባብትና ገዛውቲ እንዳረኣና ቃዘና። ሽዑ ድማ'ዩ ሃንደበት ሓደ ናባና ገጹ እንዳጎየየ ዝመጽእ ንዝነበረ ሰብ ኣማዕዲና ዝረኣናዮ። እቲ ሰብ ምስ ቀረበ እንተረኣና፣ ለካ ሓንቲ ጸጉራ ዝተበናጨረት ሰበይቲ እያ። ክዳውንታ ተመናኒሁ ዳርጋ ጥራሕ ነብሳ እያ ዝነበረት። ብዓውታ ንኣስማትና እንዳጸውዐት ምስ ቀረበትና ድማ፣ "ኣደ! ኣደ!" እንዳበልና በኸና። ናይ ኣዴና ምምጻእ ገለ ናይ ውሕስነት ስምዒት ፈጠረልና። ኣብ ከባቢና ኣብዝን ኣብትን ባርዕ ክለዓልን ክልሕምን ጀሚሩ ነበረ። እቲ ኣብ ነጸላ መንደቕና ዝቕመጥ ጎረቤትና ደሃይ ክገብር መጸ እሞ፣ ነታ ብገዚፍ ጉንዲ ተጸቒጣ ዝረኣያ ሓብተይ ከድሕን ሓኾት በለ። ከይከኣለ ብዝተረፈ ድማ፣ "ኣዝዩ ከቢድ እዩ፣ ኣነ ዝኽእሎ ኣይኮንኩን፣ ይቕሬታ" ኢሉ ኣብ ገጹ ጓሂ እንዳተነበቦ፣ ናባና ገጽ ጉንብስ ኢሉ ብትሕትና ድሕሪ ምግላጹ ገዲፍና ናብ ካልእ ተመርቀፈ። እቲ ኣብ ፈቐድኡ ዝተላዕለ ባርዕ ሃልሃልታ ክደምቕ ግዜ ኣይወሰደን። ገጽ ኣዴና እውን ናብ ሓሞኽሽቲ ተቐይሩ ነበረ። ኣቦና ግና ካብቲ ዝወፈሮ ኣይተመልሰን። ኣዴና በቲ ዝጸምለወ ወጅሃ ነታ ትሳቐ ዝነበረት ህጻን ጓላ ጠመተታ እሞ፣ ሃንደበት ናብቲ ዝጸቐጣ ገዚፍ ጉንዲ ድንን ኢላ ብየማን መንኩባ ክትስፍስፎ ሓለነት። ረኣየቶ። ኣዝዩ ነዊሕን ገዚፍን ጉንዲ እዩ። ብየማናይ መንኩባ ንኽትስፍስፎ ሓይሊ ኣኻኺባ ኣተወቶ። ስና ነኺሳ፣ ጅማውቲ ገጻን መሓውራን እንዳተዋጣጠረ፣ ነታ ጓል 2 ዓመት ህጻን ካብ ስቓይ ከተናግፋ ጸዓረት። እቲ ጉንዲ ዓቓቕ ዝብል ድምጺ እንዳስምዐ ካብ እግሪ ህጻን ሓብትና ተፈንተተ። ዕዉት ጻዕሪ እዩ። ንእግሪ እታ ህጻን እታ ዓባይ ሓፍተይ ስሒባ ኣውጽኣቶ እሞ፣ ንህጻን ሓብትና ካብቲ ተቐቢራትሉ ዝወዓለት ዑና ኣለየታ። ኣደይ ብቐጥታ ካብ ዓባይ ሓፍተይ ቀስ ጌራ ተቐቢላ ኣልጊባ ሓቖፈታ። ሽዑ ኩላትና ከምዚ ሓደ ነገር ዝዘከርና፣ ንወላዲትና ከቢብና፣ ነቲ ብጓህን ስንባደን ተዓፊኑ ኣኣብ ውሽጥና ክገላበጥ ዝጸንሐ ስምዒት ብመሪር ብኽያት ኣስተንፈስናዮ። እቲ ዋጭዋጭታን ኣውያትን ክትጻወሮ ዘይከኣለት ወላዲትና፣ ምስቲ ዝወረራ ስንባደን ከቢድ ድኻምን ግዲ ሰኒፍዋ፣ ዝነበራ ጸዓትን ትብዓትን ጸንቂቓ ነበረት። ሽዑ እየ ንኩነታታ ኣተኲረ ተዓዚበዮ። ካብ ገዛ ወጺኣ ንምሳሕ ዝኸውን ኣስቤዛ ከተምጽእ ንማእከል ከተማ ምስ ኣተወት እዩ እቲ ከቢድ ቦምባ ካብ ነፈርቲ ተደርብዩ ዝተፈንጀረ። በቲ ሃፈጽታን ሓውን ድማ ክዳውንታ ነዲዱን ተቐዲዱን እዩ። መላእ ኣካላታ ብቓጸሎ ከም ዝተሃስየን ቆርበታ ተጠቕሊሉ መንኩባ እውን ነቲ ገዚፍ ጉንዲ ከተልዕል ተጀላሊዑ ደም ክነዝዕ ምስ ረኣኽዎ መሊሰ ተረቢሸ። ኣደይ ብኽቱር ድኻምን ምንዋጽን ምስ ወደቐት፣ ኣቦይ ብሰንከልከል ክጎይ እንዳፈተነ ናባና ገጹ ተቐልቀለ። ነቦይ እውን ብዘይካ ናይ እግሩ ማህረምቲ ኣብ መላእ ኣካሉ ከቢድ ቃጸሎ ከም ዝወረዶ ኣስተብሃልኩ። ኣደይ ኣይጸንሐትን። ድሕሪ ምምጻእ ኣቦይ ብቓንዛን ሕማምን ክትልሎ ኣምስያ ኣብታ ለይቲ እቲኣ ዓሪፋ። ኣደይ ወላዲተይ።